Hello everyone, this is English with Afe YouTube channel. Here I bring you these four steps to speak English as fluent as native. ከም ኔቲቭ፣ ከም ጎበዝ ናይ እንግሊዝኛ ተዛራባይ ወይ ድማ ከም ፈረንጂ ከመይ እንግሊዝኛ ዝዛረብ ትሸራፈ እዩ። በጃኻ እባ ንገረኒ ቴክኒካት ገለ ትብሉኒ ኢኹም። ስፔሻሊ ኦንላይን ተምሃሮ ዝኾንኩም። ኣታ እንግሊዝኛ ክዛረብ ከለኹ እንድየ በቃ ትሓርቕ። ገለ ገለ ግዘስ በቃ ክዛረብ ከለኹ ሲ እሓርቕ፣ ይኣብየኒ ትብሉኒ ኢኹም። ከመይ ከም ትዕረዮም ክነግረኩም እየ ማለት እዩ። ወይ ከዓ በቃ ኣትየ ጀሚረ ኣለኹ እኮ። ብዙሕ ግዜ ላንጉጅ ኣትየ ግን ከዓ ኣቋሪፀ እየ። ንምንታይ ትብሉ ማለት እዩ። ወይ ከዓ በቃ ሕዚ ትሸራፈ ወርሒ ተማሂረ ኣለኹ ኦንላይን፣ 2 ወርሒ ተማሂረ ኣለኹ፣ ለውጢ ንእሽተይ የለኒ፣ ግን በቃ ክሓድጎ እየ ኣነ በቃ ክሳዕ ኢልኩም ነርቨስ ትኾኑ ሰባት ኣለኹም። ሶ ከመይ እንግሊዝኛ ከም ዝከኣል ኣርባዕተ ቀለልቲ ስቴፓት እየ ክነግረኩም ማለት እዩ። እንግሊዝኛ ንምኽኣል ፈለማ ልክዕ ከምቲ ኩሉ ዓላማኹም ክተሳኽዑ ፕላን ትገብርዎ፣ እንግሊዝኛ ንምዝራብ ክትሓስቡ ከለኹም ድማ ያው you have to plan well። ሓሪፍ ፕላን ክህልወኩም ኣሎ። ንኣብነት ናይ ኦክስፎርድ ዩኒቨርሲቲ ናይ ቋንቋ ተመራመርቲ ከም ዘጽንዕዎ ሓደ ሰብ ኣብ ዕለታዊ ናብርኡ 3000 ቃላት ተደጋጋሚ እናደጋገመ እንግሊዝኛ ዝዛረብ ይብል። 3000 words። እቶም 3000 ቃላት ዝደጋገሞም words ክኾኑ ይኽእሉ እዮም፣ ቃላት፣ phrases ክኾኑ ይኽእሉ እዮም፣ ሓረጋት፣ idioms ክኾኑ ይኽእሉ እዮም፣ ቅንያዊ ፍታሕ ዝህቡ ወይ ከዓ collocations ዝበሃሉ ቃላት ክኾኑ ይኽእሉ። ኮሎኬሽን ምንስ ክልተ ጽምብር ቃላት ኮይኖም ብሓባር ዝኸዱ። ለምሳሌ make up፣ make up። ለምሳሌ put off፣ put on ዝብሉ ቃላት ከምኦም ኮሎኬሽንስ ዝበሃሉ። ኮሎኬሽንስ ተጠቒሞም ብዙሓት ክዛረቡ ስለ ዝኽእሉ ማለት እዩ። ንስኹም ድማ እንግሊዝኛ ንምዝራብ 3000 ቃላት ክትፈልጡ ኣለኩም ማለት እዩ። ኣብ ዕለታዊ ናብራና ማንም ሰብ 90 ሚእታዊ ቋንቋ ክዛረብ ከሎ 3000 ቃላት ይደጋግም ይበሃል። እዚ ማለት ጋይዝ፣ እስኪ ንባዕልኹም ምልስ ኢልኩም ብምናብ ተመለሱ እሞ ንዓርስኹም ሕተቱ። ክንደይ ቃላት እየ ዝፈልጥ? ክስካብ ሕጂ እንግሊዝኛ ምዝራብ ኣብኒ ዘሎሲ 3000 ቃላት ብዘይ ምፍላጥ ድዩ ዝብል ሓደ ነገር እስኪ ንዓርስኹም ሕተቱ ጋይዝ። Yes, because of you couldn't speak or you couldn't just use 3000 words in your speaking. ኣብ ዝርርብኩም 3000 ቃላት ብኣግባቡ ክትጥቀሙ ብዘይ ምኽኣልኩም እዩ ማለት እዩ። እዞም 3000 ቃላት ከመይ ተምጽእዎም? መጽሓፍ ብምንባብ፣ ፊልምታት ብምርኣይ፣ ምስ ዝተፈላለዩ ናይ ዩቲዩብ መምሃራን ብምዝራብ፣ ከምዚ English with Afe ዩቲዩብ ቻናል ኣለኩም። ኣብ ታሕቲ ብዘሎ ስልኪ ቁጽሪ ብምድዋል ናይ ፕራክቲስ ዕድላት ኣለኩም። ፕራክቲስ ክትገብሩ ትኽእሉ። ምስ መሓዝትኩምን ኣብ ዝተፈላለዩ ቦታታት ትሰምዕዎም እንግሊዝኛን ምሓዝ ማለት እዩ። እንግሊዝኛ ምሓዝ ክንብል ከለና ድማ that's not because ስኺልካ እቶም ዝመፁ ቃላት ምዝራብ ኣይኮነን። ዝመፁ ቃላት ምዝራብ ዝሰማዕኩምዎ ምሓዝ ኣይኮነን። ከድልየኩም ዝኽእል፣ ክጠቕመኩም ክእል፣ ኩል ግዘ ኣብ እንግሊዝኛኹም ክዛረብ ከለኹ ተደጋጋሚ ሰምዖ እየ ዝትብሉ ቃል ክትሓልፍዎ ኣይግበአኩምን ማለት እዩ። Yeah, guys. All right, okay. So what about 30-70% ዝበሃል ወይ ድማ 70-30% ዝበሃል ድማ ክትኽተልዎ ኣለኩም። 70-30%። 70 ሚእታዊ ንስፒኪንግ ፕራክቲስ፣ 30 ሚእታዊ ምጽሓፍ ምንባብን፣ ምጽሓፍን ምንባብን 30% እንተሒዙ፣ 70 ሚእታዊ ድማ ሓደሽቲ ቃላት ብምፍላጥ ፕራክቲስ እንግሊዝኛ ብምግባር ጽቡቓት ተዛረብቲ ክትኾኑ ትኽእሉ ኢኹም ማለት እዩ። ሕጂ do you think 30 ሚእታዊ ፕራክቲስ ትገብሩ ዶ? ከመይ እየ 30 ሚእታዊ ድየ ፕራክቲስ ዝገብር ትሸራፈ? 20 ሚእታዊ ድየ ፕራክቲስ ዝገብር? ከመይ ክፈልጥ እንተልኩም፣ እሺ፣ ሞባይልኩም ከመይ ትጥቀሙ? ሕድሕድ ሞባይልኩም ኩል ግዘ ፌስቡክ ዶ ትጥቀምሉ ወይስ ዩቲዩብ? ኣብ ፌስቡክ ከ ትግርኛ ዶ ትጥቀምሉ ወይስ ንእንግሊዝኛ ዘረባ? ወይ ደሞ ምስ መሓዝትኩም እንግሊዝኛ ትዛረቡ ዶ? ብዚኹም ክትፈልጥዎ ትኽእሉ ማለት እዩ። 30 ሚእታዊ ዲያሪ ክኸውን ይኽእል፣ ገለገለ ነገራት ክኸውን ይኽእል። እስኪ ብእንግሊዝኛ ተጻሓፉ። ያ፣ ካብኡ ድማ ምዝራብ ክበሃል ከሎ እስኪ ሞባይልኩም ሴቲንግ ኩሉ ናብ ቋንቋ እንግሊዝኛ ቀይርዎ። ትግርኛ ገለ እስኪ ንኣግባቡ ንግዚኡ ኣይትጠቐሙ። ትግርኛ ምስ ፋሚሊ ክተዕልሉ ኢኹም። ናይ ስራሕ ቋንቋኹም እንግሊዝኛ ስለ ዝኾነ እስኪ ንእንግሊዝኛ ንዓርስኹም ማርቬት ግበሩና ተጠቐሙ። ሕጂ ኣጸጋሚ ኮይኑ ዘሎ ኣነ ክነግረኩም ከለኹ እንግሊዝኛ ከምዚ ከምዚ ክብለኩም ከለኹ ጽቡቕ ናብ ስምዒት ተኣትዩ ሓደ ወርሒ ሲኹን ክልተ ሰሙን ሲኹን ትምህርቲ ትጅምሩ እሞ ድሕሪ ክልተ ሰሙን ግን ያው እታ ስሜት ትጠፍእ ማለት እዩ። ንምንታይ ከምኡ ኸውን? ዓላማ እንግሊዝኛ መሪር እዩ፣ ክመረኩም እዩ። ክትዛረቡ ብጣዕሚ ክትጽገሙ ኢኹም፣ ክትፍተኑ ኢኹም፣ ትጉህዩ ኢኹም፣ ትሓርቁ ኢኹም። ግን ድማ ሓሪቕኩም ሱቕ ክትብሉ የብልኩምን። ኩል ግዘ ዘሕርቀኩም፣ ኩል ግዘ ዘጉህየኩም፣ ኩሉ ግዜ ተስፋ ዘቑርፀኩም ነገር እንድሕር ሶልቭ ዘይገበርኩሞ ንምንታይ ህይወትኩም ሙሉእ ከሳቕየኩም ትፈቕድሉ? English is simple። ከመይ ሲምፕል ገብር እንተልኩም ዩቲዩብ ተኸታተሉ። ኩሉ ግዜ ናይ ዩቲዩብ ትምህርቲ፣ ናይ እንግሊሽ ትምህርትታት ተኸታተሉ። ንኣብነት ናተይ ትምህርቲ ኣሎ፣ English with ኣፌ ዩቲዩብ ቻነል። ኩሉ ግዜ ሰብስክራይብ ግበሩ። ሰብስክራይብ ጌርኩም ንባዕልኩም መዓልቲ መዓልቲ ተኸታተልዎ። ንግሆ ንግሆ ካብ ምድቃስኩም ተላዒልኩም ረእይዎ። ምሸት እውን ከምኡ። እስኪ make yourself busy and immerse yourself into English። ኣብ እንግሊዝኛ ድማ ንዓርስኩም ኣጥሊቕኩም ረእዩ። And then you be better speakers. You will speak like native። ከም ኔቲቭ፣ ከምዞም ጽቡቓት ተዛረብቲ ክትኾኑ ኢኹም ማለት እዩ። Right? Very nice። ካሊእ ድማ እንግሊዝኛ ክትዛረቡ ከለኹም እንታይ ክምልስ፣ ሰብ ክሓተኩም ከሎ መበል ሳልሳይ ማለት እዩ። እንታይ ክምልስ ኢልኩም ኣይትዛረቡ። ፈለማ ኣዳምጽዎ ነቲ ሰብ። ፈለማ ኣዳሚጽኩም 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 ኢኹም ክትምልስሉ እምበር ማይንድና ወይ ከዓ ጭንቅላትና ክንደይ ስራሕ እዩ ክሰርሕ? ክሰምዕ ድዩ ወይስ ትምልስዎ ነገር ድዩ ኣናላይዝ ክገብር ወይስ እቲ ዝዛረቦ ዘሎ ወይ ደሞ ትምልስዎ ዘለኹም ግራመር ትኽክል ድዩ እናበልኩም ክጭነቕ እዩ? ክንደይ ስራሕ ክነዎ? ማይንድና ሓደ ማይንድ ስለ ዘለና ሓደ ስራሕ ጥራሕ እዩ ክሰርሕ ዝኽእል። So whenever somebody speaks or whenever somebody talks to you፣ ሰብ ንዓኹም ክዛረበኩም ከሎ you too, you have to be ready to answer him። ክትምልስሉ ሬዲ ትኾኑ ኣለኩም። ነገር ግን first you have to listen attentively። ብደንብ ምድማፅ። Yes, I can ዝብል ሞራል ሓዙ። And then finally you can simply answer that person ማለት እዩ። Very nice። ካሊእ ድማ ኦንላይን ትምህርትታት ተመዝገቡ። ንኣብነት ኦንላይን ትምህርቲ ተመዝገቡ ክብለኩም ከለኹ ክላሳት ከምዚ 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 ደለይ ኣይኮነን። እንግሊዝኛ ኦንላይን ተማሃሩ ክብለኩም ከለኹ ኣብዚ ብዋትሳፕ ነምበረ ብምዝራብ፣ ብዋትሳፕ ነምበረ ብምድዋል ዝደለኹምዎ ዓይነት ሕቶታት ሕተቱኒ። ያ እንግሊዝኛ ከመይ ኢኹም ትዛረቡ? እንግሊዝኛ ከመይ ኢኹም ትቐርፍዎ? እንግሊዝኛ ክስከም ማዚ ክሳቕየኩም? ያ ኣብ ዝተፈላለዩ ክፍለ ዓለማት ኮንኩም I hope ትምህርቲ ትከታተልዎ ኣለኹም ኢኹም እፈልጥ እየ። እና ለይቲ ይኹን ቀትሪ ኣብ ኣፍሪካ ሃሉ፣ ኣብ ኣውሮፓ ሃሊ፣ ኣብ ኣሜሪካ ሃሊ፣ ኣብ ካናዳ ሃሊ፣ ኣብ ኤሽያ ሃሉ፣ ኣብ ዝተፈላለዩ ቦታታት ብዝጥዕመኩም ቦታን ግዘን መሪፀ ብቻ ብዋትሳፕ ኣዛርቡኒ እሞ ንዓኹም ዝተዳለወ ሶፍት ኮፒ ኣሎ፣ ንሱ እናሃብኩኹም ፕራክቲስ ድማ ቀጥታ ፊት ንፊት ምሳየ ፕራክቲስ ብምግባር፣ ገፅ ንገፅ ምሳየ ፕራክቲስ ብምግባር ሓሪፍ ናይ እንግሊዝኛ ተዛረብቲ ክትኾኑ ኣለኩም። ሕጂ 2026 ዘፀግመኩም ፀገም ኩል ግዘ 2027 ፀገም ኮይኑ ክመፅእ የብሉን። ኣብ 2027 ድማ ፀገም ዝኾን ነገር ኣብ 2028 ፀገም ኮይኑ ክመፅእ የብሉን። So ናይ እንግሊዝኛ ነገር እንተኽኢልኩም ኣብ 2026 ወድኡ። እንተዘይኽኢልኩም 2026ን 2027ን ተጠቒምኩም ካብ 2028 ግን ንስኹም ናይ እንግሊዝኛ ሊቃውንቲ ትኹኑ እምበር በቃ ኩል ግዘ እንግሊዝኛ ክመሃር ደሊ፣ እንግሊዝኛ ክመሃር ደሊ፣ ኣታ ቲቸር ኣፌ ክንደይ ግዜ እሞ ዘይሓሰብክዎ፣ መዓዝ እሞ ክጅምር እናበልኩም ግዘኹም ኣይተሕልፉ ማለት እዩ። So guys, we had a very fantastic time። ኣነ ካብ ሕሉፍ ኤክስፒሪየንስ እየ ቁሩብ ሼር ገይረኩም ዘለኹ። I thank you a lot. We had a very fantastic time once again. See ya.